ኦኬ፣ ናይ ሎማዓንቲ ትምህርትና ከዓ IP ኣድረስ ኣብ ክንደይ ይኽፈል ማለት እዩ። ኦኬ፣ IP ኣድረስ ኣብ ሓሙሽተ እዩ ዝኽፈል። እታ ሓንቲ ቪድዮ ድሕሪ ሪኢኹም ምዃንኩም ኢንተርኔት ፕሮቶኮል ማለት እዩ። IP ኣድረስ እንታይ ጥቕሙ ምዃኑ ኣብኡ ኣሎ ማለት እዩ፣ ኣብታ ሓንቲ ቪድዮ ማለት እዩ። ሎማዓንቲ ኣብ ክንደይ ከም ዝኽፈል፣ ንምንታይ ከም ዝጠቅም ከዓ እቲ ክላሳት ክንርኢ ኢና ማለት እዩ። ኦኬ፣ IP ኣድረስ ኩሉ ግዜ ኣብ ሓሙሽተ እዩ ዝኽፈል። ግን እቲ ኩሉ ሰብ ዝጥቀመሉ፣ ንሕና ወይ ካልእ ሰብ ዝጥቀመሉ ስጋብ ክላስ C ማለት እዩ። ግን ሕጂ ኩሉ ክንርኢ ኢና ማለት እዩ፣ እቲ ኦርደር ናምበር ማለት እዩ። ኦኬ፣ ክላስ A መጀመርያ ንጅምር ኢና። ኦኬ፣ ክላስ A IP ኣድረስ ኩሉ ግዜ ካብ 1 ስጋብ 126 ዘሎ ቁፅሪ ማለት እዩ። እዚ ክላስ A IP ኣድረስ ማለት እዩ። ሕጂ ኩሉ ግዜ እቲ ክላስ ብምንታይ ኢና ንፈልጦ? በተን መጀመርያ ዘለዋ ቁፅሪ ማለት እዩ። ሕጂ ብዚ ኤግዛምፕል ገብረ ማለት እዩ። ድሕር 10.0.0.18 ኮይኑ እዚ IP ኣድረስ እዚ ማለት እዩ። እዚ እንታይ ዓይነት ክላስ ምዃኑ ድሕር ክንፈልጦ ደሊና፣ ቅድሚ እዛ ነጥቢ ዘላ በዚ እንታይ ዓይነት ክላስ ምዃኑ እዚ IP ኣድረስ ንፈልጦ ማለት እዩ። እዚ ድሓን ግደፎ፣ ኣይድልየናን፣ እዚ ይድልየናን። እቲ ደድልየና ኣየናይ? እተን ቀዳመይቲ ቁፅሪ ቅድሚ እዛ ነጥቢ ዘላ በዚ እንታይ ዓይነት ክላስ IP ምዃኑ ንፈልጦ ማለት እዩ። ሕጂ 1 ስጋብ 126 ኣሎ ምሽ ኣብዚ። ሕጂ 10 ኣበይ ይርከብ? ሕጂ ኣብ መንጎ እዚ ክልተ ቁፅሪ ዝርከብ ምሽ? ኦኬ፣ ሕጂ እዚ ክላስ A ዋላ ድሕር 50 ኢሉ ጀሚሩ፣ 100 ኢሉ ጀሚሩ፣ ስጋብ 126 ስጋብ ንሓደ ዘሎ ንድሕሪት ኣብ መንጎ እዚ ዘሎ ኩሉ ቁፅሪ ክላስ A ማለት እዩ። እንታይ ንፈልጦ? በዛ ቀዳመይቲ ቁፅሪ ማለት እዩ፣ ቅድሚ እዛ ነጥቢ ዘላ። IP ኣድረስ ኩሉ ግዜ 4 ኦክቴት ኣሎ ማለት እዩ፣ ወይ 4 ባይት። እዚ ሓደ እዩ ማለት እዩ። እዚ ክልተ፣ እዚ ሰለስተ፣ በዚ ነጥቢ ረኣይዎ፣ እዚ ከዓኒ ኣርባዕተ ማለት እዩ። ሕጂ ብዛ ቀዳመይቲ ቁፅሪ ዘላ በዚኣ እንታይ ዓይነት ክላስ ምዃኑ እቲ IP ኣድረስ ቀልጢፍና ንፈልጦ ማለት እዩ። ኦኬ፣ ናብ ክላስ B ንኺድ ሕጂ። ኦኬ፣ ክላስ B። ክላስ B IP ኣድረስ ከዓኒ ካብ 128 ስጋብ 191። ኣብዚ መንጎ እዚ ዘሎ ቁፅሪ ከዓኒ ክላስ B ማለት እዩ። ከምዛ A ሕጂ ደረኣኹም ኤግዛምፕል ከምኡ ማለት እዩ። ድሕር 130.168.0.1 እንድሕር ኮይኑ፣ እዚ ሕጂ እዚ እንታይ ዓይነት IP ምዃኑ በዘን ቀዳሞት ቅድሚ እዛ ነጥቢ ዘለዋ ቁፅሪ ኣብ መንጎ እዚ ክልተ ድሕር ኮይኑ ወይ በዚ ድሕር ጅምር ኮይኑ ክላስ B IP ኣድረስ እዩ ማለት እዩ። ሶሪ፣ እዚኣ ነጥቢ ረሲዐ ኣላ። 130.168.0.1 ማለት እዩ። ኦኬ፣ እዚ ሕጂ ክላስ B IP ኣድረስ እዩ። ክላስ B IP ኣድረስ እንታይ ንፈልጦ? ኣብ መንጎ 128 ስጋብ 191 ዘሎ ቁፅሪ ጅምር ድሕር ኮይኑ ቅድሚ እዚ ነጥቢ ክላስ B IP ኣድረስ እዩ ማለት እዩ። ኦኬ፣ ክላስ C IP ኣድረስ ከዓ፣ እዚ ክላስ C ሕጂ ኩላህና ንጥቀመሉ ዘለና ኣብ ገዛ፣ ኣብ ንእሽተይ ናይ ገዛ ራውተር ወይ ኔትወርክ ንጥቀመሉ ዓይነት IP ኣድረስ እዩ ማለት እዩ። ኦኬ፣ ክላስ C IP ኣድረስ 192 ስጋብ 223። ኦኬ፣ ከምቲ ዝበልኩኹም ኩሉ ግዜ ቅድሚ እታ ነጥቢ ዘሎ ናምበር እንታይ ዓይነት ክላስ ምዃኑ ንፈልጦ ማለት እዩ። ፎር ኤግዛምፕል፣ ድሕሪ ሕጂ እዚ IP ኣድረስ 192.168.1.10 እንድሕር ኮይኑ፣ እዚ ሕጂ ነዚኣ ቀዳመይቲ ቅድሚ ነጥቢ ደላ ንሪኣ እንታይ ምዃኑ። እንድሕር 192 ጅምር ኮይና እቲ ክላስ እንታይ? ክላስ C ማለት እዩ። ሶሪ፣ እዚኣ D መሲለ። ኦኬ። እዚኣ ክላስ C IP ኣድረስ ማለት እዩ። ከመይ ጌርና ንፈልጦ ድሕርኩም? ቅድሚ እዛ ነጥቢ ልክዕ ኩሉ እቲ IP ኣድረስ እተን ቀዳሞት ደላ ናምበር በእና ንፈልጦ ማለት ቅድሚ እታ ነጥቢ። ኣብ ዝኾነ ክላስ A፣ ክላስ B፣ ክላስ C ድሕር ኮይኑ በቲ ቀዳማይ ቅድሚ እዛ ነጥቢ ዘሎ ቁፅሪ ብኡ ኢና ንፈልጦ ማለት እዩ። ኦኬ። ናብ D ንብል ሕጂ። ክላስ D እንድሕር ኮይኑ ከዓ ካብዚ ቀፂሉ ማለት እዩ። 30፣ ሶሪ፣ 30። 39 ማለት እዩ። እዚ ክላስ D፣ ግን እዚ ክላስ D ኣብ ዝኾነ ዓይነት IP ኣድረስ ኣይንሪኦን ወይ ከዓ የለን። ስለምንታይ? ክላስ D ማልቲ ካስት ይበሃል ማለት እዩ። ማልቲ ካስት ዓይነት IP ኣድረስ እዩ። ማልቲ ካስት ማለት ኣብ ሓደ ዓይነት ኔትወርክ ኮይንካ ትጥቀመሉ ንኩለን ሓንቲ፣ ፎር ኤግዛምፕል፣ ደረጃ ሓንቲ ኮምፒውተር ኣላ፣ ኣብዚ ሓንቲ ኮምፒውተር ኣላ። ኦኬ፣ እዚ ላይን ድሕር ኣሎ፣ ሕጂ ሓደ ገመድ ኣብዚ፣ ድሕር ካልእ ኮምፒውተር ኣላ ኣብዚ። ኣብ ሓደ ገዛ ወይ ኣብ ሓደ ኔትወርክ ማለት እዩ። እዚ ከዓ ሳልሰይቲ ኮምፒውተር ኣላ። ድሕር ኩለን ሕጂ ኮኔክት ገይረን ኣለዋ ማለት እዩ። እዚ ድሕር ሕጂ ማልቲካስት ዝኾነ ዓይነት ኢንፎርሜሽን ወይ ፓኬት ንበሎ እንድሕር ከይዱ ናብዚ ናብ ኩለን እተን ኮምፒውተር ይኸይድ ማለት እዩ። እንድሕር ሬጅስተር ገይረን ኣለዋ ኣብዚኣ ኮምፒውተር ማለት እዩ። እዚ ሕጂ ማልቲካስት፣ እዚ ሕጂ ምስ ኔትወርክ ደገ ከይዱ ኮሚኒኬት ክንገብረሉ ኣይንኽእልና። እዚ ክላስ D IP ኣድረስ ማለት እዩ። ማልቲካስት ይበሃል ማለት እዩ። እዚ ዓይነት IP ኣድረስ እዚ ኣብ ዝኾነ ካምፓኒ ወይ ኦርጋናይዜሽን ኣብ ዝኾነ ኣይንጥቀመሉና ማለት እዩ። እዚ ማልቲካስት ማለት እዩ። ክላስ IP ኣድረስ E ከዓ ሪዘርቭድ ማለት እዩ። እዚ ከዓ ልክዕ ከም ክላስ D ኣይንጥቀመሉና እዚ ዓይነት IP ኣድረስ፣ ግን ከም ሊስት ክፅሑፍ እየ ብታሕቲ ማለት እዩ። ምናልባት ንፕራይቬት IP ኣድረስ ክንጥቀመሉ ንኽእል፣ ግን በዚ IP ኣድረስ እዚ ሒዝና ዝኾነ ዓይነት ዌብሳይት ወይ ክስታይ ቪዚት ክንገብር ኣይንኽእልን ኢና። ስለምንታይ? እዚ ከማን ሳብኔት ማስክ የብሉን። ሕጂ ከርእየኩም እንታይ ምዃኑ። ኩሉ ግዜ IP ኣድረስ ክላስ እንድሕር ኣለዎ፣ ሳብኔት ማስክ ከዓ እዩ ነቲ IP ኣድረስ ዲቫይድ ዝገብሮ። ሕጂ ሳብኔት ማስክ ንኩሉ IP ኣድረስ ካብ ክላስ C ደሎ ስታንዳርዳይዝድ ዝኾነ ሳብኔት ማስክ ኣሎ። ፅሑፍ ኣብዚ እንታይ ምዃኑ ከዓ ሕጂ ከይና ንሪኢና እንታይ ከም ዝጠቅም። ኦኬ፣ ክላስ A እንድሕር ኮይኑ እቲ ናቱ ሳብኔት ማስክ 255.0.0.0. ኣንተ እንታይ ኢለኩም ነይረ? ኣብቲ IP ኣድረስ ዝኾነ IP ኣድረስ ኣብ ኣርባዕተ ይምቀል። ሓደ እዚ፣ ክልተ፣ ሰለስተ፣ ኣርባዕተ። ኦኬ፣ እዚ ሕጂ ሳብኔት ማስክ ክላስ A ሳብኔት ማስክ ማለት እዩ። ሕጂ እዚ ኣብ ዝኾነ ድሕር ርኢና እቲ ኔትወርክ ናይቲ ደለናይ ገዛ ድዩ ወይ እታ ንሪኦ ዘለና ኔትወርክ ክላስ A ምዃኑ በዚ ሳብኔት ማስክ ንፈልጦ ማለት እዩ። ክላስ B እንድሕር ኮይኑ እዚ ሳብኔት ማስክ እንታይ ምዃኑ ጥቕሙ ሕጂ ክነግረኩም እየ ማለት እዩ። ክላስ B እንድሕር ኮይኑ ከዓኒ ልክዕ ከምኡ 255 ክላስ B እንድሕር ኮይኑ ከዓኒ 255.255.0.0 ማለት እዩ። ክላስ C እንድሕር ኮይኑ ከዓኒ ተስተቢልኩም ሕጂ እዘን ክልተ 55 እናወሰኸን ክኸዳ ዘለዋ ማለት እዩ። እዚኣ ሕጂ 255 ክንገብራ ኢና ኣብ ክላስ C ማለት እዩ። ሶሪ፣ እዚ ቦርድ ሕማቅ ኢና ንፅሕፈሉ ማለት እዩ። ድሕሪ ምርኣይ ኣለኩም ማለት እዩ። 0 ማለት እዩ። ሕጂ ክላስ A እንድሕር ኮይኑ 255፣ እቲ ዝተረፈ ሰለስተ ነጥቢ ከዓኒ 00 ክኸውን ማለት እዩ። እዚ ሕጂ ክላስ A ምዃኑ ብሳብኔት ማስክ ከማን ንፈልጦ። እንታይ ዓይነት IP ኣድረስ ምዃኑ ኢና ደይ ንፈልጦ እምበር ንሳብኔት ማስክ ድሕር ከምዚ ርኢናዮ ክላስ እንታይ ምዃኑ ክላስ A ምዃኑ ንፈልጦ ማለት እዩ። ሕጂ ድሕር ከምዚ ኮይኑ እዚ ከዓኒ ናይ ክላስ B፣ እዚ ከዓኒ ናይ ክላስ C ማለት እዩ። ኦኬ፣ እዚ ክላሳት ወይ ከዓ እዚ ሳብኔት ማስክ ንምንታይ ይጠቅም እንድሕር ኢልና፣ ሕጂ ክላስ C እንድሕር ኮይኑ፣ እዚ ሕጂ ኣብ ሳብኔት ማስክ ማለት እዩ። እዚ N ክብለ ኔትወርክ ማለት እዩ። ኔትወርክ ይበሃል። እዚ ከዓ ሆስት ማለት እዩ፣ H ማለት። ኦኬ፣ ሆስት ማለት እንታይ ማለት እዩ? ክንደይ ኮምፒውተር ኮኔክት ክገብራ ከላ ኣብዚ ኔትወርክ ማለት እዩ። ሕጂ እዚ ክላስ C እንድሕር ኮይኑ 254 ኮምፒውተር ጥራሕ እየን ኮኔክት ክገብራ ዝኽእላ ናብቲ ራውተር ማለት እዩ። ወይ ከዓኒ ኣብቲ ሃብ ወይ ሞደም እንድሕር ኣሎ ኣብቲ ገዛና፣ እንድሕር ክላስ C ኮይኑ እቲ IP ኣድረስና ከምዚ ድሕር ኮይኑ 254 ላፕቶፕ ወይ ሞባይል ወይ ታብሌት ወይ ዴስክቶፕ ጥራሕ እየን ኮኔክት ክገብራ ዝኽእላ። ስለምንታይ? እቲ ኔትወርክ 254 IP ኣድረስ ጥራሕ እዩ ዝቕበል ማለት እዩ። እቲ ራውተር ማለት፣ ራውተር ኣይናይ ትሕልልኩም እቲ ቦክስ ወይ እቲ ራውተር ምሻ ኣሎ፣ እቲ ሞደም ኣብ ገዛና ኮፍ ድብል። ኦኬ፣ ንሱ 254 ጥራሕ ኣክሴፕት ዝገብር ድሕር ክላስ C IP ኣድረስ ኮይኑ ማለት እዩ። ኦኬ፣ ክላስ A ድሕር ኮይኑ እንድሕር ሪኢኹሞ ሕጂ እዚ እቲ ኔትወርክ ሓደ እዩ ዘሎ ምሽ ኣብዚ 255፣ እቲ ሆስት ግን ብዙሕ ኣሎ ማለት እዩ። ዝተብልኩም ሕጂ እዚ 00 ስለ ዘሎ ጥርሑ እዩ ዘሎ ማለት እዩ። ኣብዚ ሕጂ ሆስት ብዙሕ ላፕቶፓት ወይ ኮምፒውተራት ኮኔክት ክገብራ ከላ እየን። ኣብ ክላስ A ሕጂ ድሕር ኮይኑ 16,007,077.214 ከምኡታት ከባቢ ኮኔክት ክገብራ ከላ። ሕጂ ማዕረ 16 ሚልዮን ኮምፒውተር ወይ ከዓኒ ላፕቶፕ IP ኣድረስ ኮኔክት ክገብር ክእል እዩ። እቲ ክላስ A ድሕር ኮይኑ ማለት እዩ። ክላስ B እንድሕር ኮይኑ ከዓ ከባቢ 16,000፣ ሶሪ፣ 65,000 ኮኔክት ክገብራ። እዚ ቦርድ ሰርሐና። ሕጂ ሕራ ዝተቢልናሉ እዚ ክልተ ነጥቢ ባዶ እዩ ዘሎ፣ ጥርሑ እዩ ዘሎ። ኣብዚ ኮምፒውተር ኮኔክት ክገብራ ከለን ማለት እዩ። እዚ ከባቢ 65 እዩ። 65,500 ገለን እዩ ማለት እዩ። ኣብዚ ሕጂ ልዕሊ 65,000 IP ኣድረስ ኮኔክት ክገብራ ከለን ኣብዚ ክላስ B ማለት እዩ። ክላስ C እንድሕር ኮይኑ ግን ኩሉ ግዜ 254 ላፕቶፕ ጥራሕ ኮኔክት ትገብራ ማለት እዩ። ሕጂ እዚ ኩሉ ግዜ ኣይንጥቀመሉና። ሳብኔት ማስክ ዲፎልት ዝኾነ ወይ ከዓ ስታንዳርዳይዝ ዝኾነ የብሉን ሳብኔት ማስክ ማለት እዩ። ዳትስ ዋይ ኣይንጥቀመሉ ነበርኩም ዓንተ ወይ ማለት እዩ። ኦኬ፣ ሕጂ እዚ IP ኣድረስና ኣበይ ኬድና ቸክ ከም ዝገብሮ ሕጂ ንርኢና ማለት እዩ። ንፀጋም ስታርት፣ ኣብዚ ድሕር CMD ፅሒፍኩም እዚኣ ጸላም ክትመጽእ። ኦኬ፣ ኣብዚ ታሕቲ ትመጽእ። እዛ ጸላም መጽኣና። ሕጂ እንታይ ዓይነት IP ኣድረስ ቸክ እንድሕር ክንገብሮ ደሊና ኣብቲ ኮምፒውተርና IP ኮንፊግ ንፅሕፍ ማለት እዩ። ድሕር ራእይኩም ኣሎ ኢንተርኔት ፕሮቶኮል ኮንፊግሬሽን ማለት እዩ። እዚ ፅሒፍና ኢንተር እንድሕር ኢልና እቲ IP ኣድረስና የምፅኦ ማለት እዩ። እቲ ኢንተርናል IP ኣድረስ፣ IP ኣድረስ ኣብ ክልተ እዩ ዝኽፈል። ካልእ መዓልቲ እቲ ኤክስተርናል IP ኣድረስ ብዛዕባኡ ቪድዮ ክገብር እየ ማለት እዩ። እዚ ሕጂ ንጥቀመሉ ዘለና IPv ቨርዥን 4 ኣድረስ ድብል ዘሎ እዚ ኢንተርኔት ፕሮቶኮል ቨርዥን 4 ማለት እዩ። እቲ ሕጂ ኩሉ ሰብ ኮሚኒኬት ዝገብረሉ ዘሎ ዓይነት ቨርዥን፣ ቨርዥን 4 እዩ ማለት እዩ። ኦኬ፣ እዚ IP ኣድረስ ሕጂ ናተይ ተሪኢኹሞ 192.168.1.3። እዚ ሕጂ እንታይ ምዃኑ እንድሕር ኣብቲ ሪፖርት ተመሊስና 192 ዝጅምር IP ኣድረስ እንድሕር ኮይኑ ክላስ C እዩ። እሞ እቲ ሳብኔት ማስክ እንድሕር ርኢናዮ ከዓ ሳብኔት ማስክ 255.255.255.0 ማለት እዩ። እዛ ዜሮ እዚኣ ሆስት እያ ማለት እዩ። ኦኬ፣ እዛ ሆስት እዚኣ ሕጂ ድሕር ሪኢኹም ኣብዚ ቦርድ ከዓኒ ክላስ C ዜሮ እያ ደላ ማለት እዩ። እንታይ ማለት እዩ? 254 ኔትወርክ ኮኔክት ክንገብር ንኽእል ናብታ ራውተር ማለት እዩ። ኦኬ፣ ኣብ ድመፅእ ዘሎ ቪድዮ ነዚ ከመይ ጌርና ካልኩሌት ንገብሮ፣ ክንደይ ኔትወርክ ኮኔክት ገብራ ከም ድኽእላ እዚ ፅሒፈ ዘለኹ ካልኩሌት ንገብሮ ኢና ማለት እዩ። ኦኬ፣ እዚኣ ኸዓኒ እዛ ዲፎልት ጌትወይ ኢላ ተፃሒፋ ዘላ እዚኣ IP ኣድረስ ናይታ ራውተር እያ ማለት እዩ። እዚኣ ድሕሪ ፅሒፍና ኣብ ዝኾነ ጉግል ክሮም ኬድና ድሕሪ ነዚ ፅሒፍና ኢንተር ኢልና ዩዘር ኤንድ ፓስወርድ ክብለና ማለት እዩ። ናብታ ራውተር ሎጊን ንክንገብር ከዓ ድሕሪ ፓስወርድ ወይ እቲ SSID ክንቅይሮ ድሕሪ ኮይና ሽም ናይቲ ዋየርለስ ማለት እዩ። ብዛዕባ እዚ እውን ኔክስት ታይም ቪድዮ ክገብር እየ ማለት እዩ። ኦኬ፣ IP ኣድረስ ሕጂ እቲ ንጥቀመሉ ዘለና ወይ ዝኾነ ሰብ ዝጥቀመሉ ዘሎ እዚ ዓይነት ክላስ እዩ ማለት እዩ። ኦኬ፣ እዚ ዓይነት ክላስ ካብ 1 እስካብ 126 ጅምር ኮይኑ እቲ ሳብኔት ማስክ እዚ ማለት እዩ። ካብ 128 ስጋብ 191 እንድሕር ኮይኑ ከዓኒ እዚ ሳብኔት ማስክ ናይ ክላስ C ከዓ ከምኡ እዩ። ሕጂ ኣብዚ ኣስተቢልኩምላ ካብ 1 እስካብ 126 ኢለ ሸውዓተ ኣይበልኩን ማለት እዩ። ነጢረ ናብ 128 ከይድ። ኦኬ፣ 127 ኣብ ኔትወርኪንግ ሉፕባክ ኣድረስ እዩ ዝበሃል። ኦኬ፣ ሕጂ ክንሪኦ ኢና እንታይ ጥቕሙ ምዃኑ። IP ኣድረስ ኣይኮነን 127። ሉፕባክ፣ ሶሪ፣ ሉፕባክ ሕጂ እቲ IP ኣድረስ እንታይ ድኾን ማለት እዩ? ዝኾነ እዚ 127.0.0.1 እዚ ሕጂ IP ኣድረስ ኣይኮነን፣ እዚ ሉፕባክ ኣድረስ ይበሃል ማለት እዩ። እዚ እንታይ ይጠቕመና ሕጂ? ዝኾነ ድሕርታ ኮምፒውተርና ድሕሪ ኮኔክሽን ደይብላ ኮይኑ ወይ ዲስኮኔክት እንድሕር ኮይና መጀመርያ ነዚ ፒንግ ንገብሮ ማለት እዩ። እዚ እንታይ እዩ ዝጠቅም? እቲ ኔትወርክ ካርድ ኣብ ኮምፒውተርና ዘሎ እዚ ኒክ ይበሃል ማለት እዩ። ኔትወርክ ኢንተርፌስ ካርድ ማለት እዩ። ኣብቲ ኮምፒውተርና ዘሎ ናቱ ኣድረስ ኦንላይን ስታይ IP ኣድረስ ኦንላይን ከምዚ ናትና ወርክ ስቴሽን ኣብ ኮምፒውተርና ዘሎ እዚ ድሕሪ ፒንግ ጌርና ናብቲ ኔትወርክ ይኸይድ ምሽ ድሕሪ እቲ ኔትወርክ ካርድ ኣሎ ኮይኑ ሪፕላይ ይገብር ማለት እዩ። ሕጂ ኸይድና ክንፍትኖ ኢና ማለት እዩ። ኦኬ፣ CMD ሎጊን። ኦኬ፣ ሕጂ እዚ 127 ከመይ ጌርና ከም ንጥቀመሉ ንሪኢ ኢና ማለት እዩ። ኦኬ፣ ኣብዚኣ CMD ድሕሪ ተኸፊታ ኣላ ፒንግ ኢልና 127.0.0.1 ድሕሪ ኢልና ኢንተር ኢልናዮ ነቲ ናትና ኔትወርክ ካርድ ቴስት ንገብሮ ኣለና ማለት እዩ። ድሕሪ ሰርሕ ኣሎ ሪፕላይ ይገብር እዩ። ድሕሪ ታይም ኣውት እንድሕር ኢሉ ከዓ እቲ ኔትወርክ ካርድ ኣይሰርሕን እዩ ዘሎ ማለት እዩ። ሕጂ እቲ ፀገም ካበይ ይኾን ኣሎ? ካብቲ ኮኔክሽን ዘይኮነ፣ ካብቶም ISP ፕሮቫይደር ዘይኮነ፣ እታ ኮምፒውተርና እቲ ኔትወርክ ካርድ ናይታ ኮምፒውተር እዩ ዘይሰርሕ ዘሎ ማለት እዩ። ድሕሪ ሪፕላይ ደገበረት። ኦኬ፣ ፒንግ 127.0.0.1 ኢልና ድሕሪ ኢንተር ኢልና ሪፕላይ ክንፅበ ኢና ማለት እዩ። ኦኬ፣ ይሰርሕ ኣሎ እቲ ኔትወርክ ካርድ ሪፕላይ ገይሩ ፍሮም ይብላ ኣሎ። ብዚ 127.0.1 32 ባይት ሪፕላይ ገይሩ ኣሎ። ኣብዚ ድሕሪ ርኢናዮ ፒንግ ኢልና ኣለና። ኣብዚ ስታቲክስ ፓኬት ይብላ ኣሎ። ኣርባዕተ ፓኬት ሰዲድና ኣርባዕተ ከዓ ሪሲቭድ ጌርና ማለት እዩ። ሎስት ኢኩል ዜሮ ይብላ ኣሎ ማለት ዝኾነ ዝጠፍእ ፓኬት የለን ማለት እዩ። ኦኬ፣ እዚ 127 ሕጂ ነቲ ናትና ኔትወርክ ካርድ ቴስት ንገብሮ ኢና ንጠቅም እምበር IP ኣድረስ ኣይኮነን። ኦኬ፣ ዝመፅእ ዘሎ ቪድዮ ከዓኒ ብዛዕባ ኤክስተርናል IP ኣድረስ ክንመሃር ኢና ማለት እዩ። ሕጂ ንሎማዓንቲ ብዛዕባ IP ኣድረስ ክላስ ኣብዚ ወዲእና ኣለና ማለት እዩ። I gotta live till the mic turns off. But now I'm here, I cannot go soft. I found myself when the rest got lost.